ኣብ ዞባ ደቡብ ንኡስ ዞባ ድባርዋ ሓረስቶት ምምሕዳር ከባቢ እምኒ ጸሊም ሳላ ዝነበረ ጽቡቕ ክራማትን ጻዕሮምን ዘራእቶም ኣብ ምሽዋት ስለ ዝበጽሐ ክቋደሱ ከም ዝበቕዑ ንኤሪና ኣብ ዝሃብዎ ሓበሬታ ገሊጾም። እቶም ሓረስቶት ኣብ ሓበሬትኦም ኣብ ግንቦተ ሰነ ዝዘርእዎ ዕፉን፣ ባልዶንጓ፣ ዓይኒ ዓተርን ጻዕዳ እኽልን ከም ዝኣኸለ ብምብራህ ዘራእቲ ጣፍን ዳጉሻን እውን ኣብ ደረጃ ምውላድ ከም ዝርከብ ኣረዲኦም። ነበርቲ እምኒ ጸሊም ወይዘሮ ተበረ ሓጎስን ወይዘሮ ሰለማዊት ፍስሃየን ኣብ ዝሃብኦ ርእይቶ፣ ግራውቶም ብግቡእ ኣብ ምምድማድ፣ ኣብ ምጽሃይን ምጉሳይን ዝገበርዎ ሓያል ጻዕሪ ምስ ሰናይ ክራማት ተደሚሩ ዘዕግብ ምህርቲ ከም ዝረኸቡ ገሊጸን። ምስ ዝነበረ ጽቡቕ ዝናብን ንሕና እውን እኹል ምድላዋት ጻዕርን ስለ ዝገበርናሉ፣ ብመግቢ ርእስና ናይ ምኽኣል እምንቶና ተኾሊዑ ኣሎ ዝበለ ኣቶ ሃይለ ዑባጸኝ ብግድኡ፣ ጨንፈር ሚኒስትሪ ሕርሻን ምምሕዳር ዞባ ደቡብን ምህርቲ ኣብ ምእካብ ዝነጥፋ ማሽነሪታት ብኣጋ ከዳልወሎም ተማሕጺኑ። ኣብ ንኡስ ዞባ ድባርባ ብዘይካቲ ክረምታዊ ዘራእቲ ዓተር እውን ድሮ ተዘሪኡ ኣብ ምብቋል ከም ዝርከብ ካብ ጨንፈር ሚኒስትሪ ሕርሻ እቲ ንኡስ ዞባ ዝተረኽበ ሓበሬታ የረድእ።